ርዝነት ቃል ኪዳን ኣብ ሓቀኛ ዛንታ ዝተመርኮሰት። ሻውዓይ ክፋል። ርዝነት ቃል ኪዳን። ኣብ ሻድሻይ ክፋል ዛንታ ርዝነት ቃል ኪዳን፣ ትምኒት ቅድሚ ኣቦኣ ካብ ስራሕ ምምላሶም ቁርሲ ኣዳልያ ከም ዝጸንሐት፣ ቅድሚ ሰዓቶም ምእታዎም ዝገረመን በዓልቲ ቤቶም፣ ኣንቱም ኣሻብኩም ደኣ መጺእኩም ከም ዝበልኦም፣ ኣብ ከባቢ ገዛ ከንሻ መደበር ፈሮብያ ገዛ ገዛ እናኣተዉ ክገፉ ብምሕዳሮም ከይደቀሱ ከም ዘውግሕዋ፣ ትምኒት ናብቲ ናብ በዓል ቤታ ክትከይድ ዝገበረቶ ውጥን በቲ ኣቦኣ ግፋ ሓዲሩ ዝበልዎ ከም ዝሰንበደትን ጉዕዞኣ ንጽቡሑ ክትቅይሮ ከም ዝወሰነትን፣ ንንግሆ ኣዲኣ ቤት ክርስትያን ምስ ከዳ፣ ንንግስቲ ጎረቤታ በዓል ቤታ ኣብ ደቀምሓረ መጺኡ ኣሎ ዝብል መልእኽቲ ከም ዝመጻ ኣምሲላ ኣዲኣ ከየርክብኣ ብተበተብ ኢላ ከም ዝወጸትን ኣይጸንሐትን። ኣውቶቡስ ናይ ባጽዕ ተቐሪባ ጸኒሓታ፣ ብመንገዲ ቤት ገርግሽ ጋሕቴላይ ሓሊፎም ንሸነኽ የማን ኣብ ማይ ኣጣል ከም ዝበጽሑ ኢና ኣብ ሻድሻይ ክፋል ተኸታቲልና። ንሻውዓይ ክፋሉ ተኸታተሉ። ኣዴኻ ከም ዝለኣኸትካ ዘይኮነ፣ ዕዳጋ ከም ዝጸንሓካ ከም ዝበሃልካ፣ መስመር ኣስመራ ባጽዕ እንክበጽሕ፣ "ባጽዕ፣ ባጽዕ፣ ሓደ ሰብ፣ ሓደ ሰብ፣ ሓደ ሰብ" ክብል ምስ ሰማዕኩ፣ ውሽጠይ ሓጎስ መልኣኒ። ኣውቶቡስ መሊኣ፣ ብመንገዲ ሹቕ ኣባሻውል፣ ካርሸሊ፣ ቤት ትምህርቲ ኣዱሊስ ንጸጋም ወገን ገዲፍና፣ ብፈሮብያ ተጠዊና ቤት ገርግሽ ምስ በጻሕና፣ ንተፍትሽ ጠጠው ምስ በለት፣ ልበይ ክትሃርም ጀመረት። መንቀሳቐሲ ተሓቲተ ዝምልሶ ስለ ዘይብለይ፣ ሰጋእ ከይብል ብውሽጠይ ንኣምላኸይ ጸለኹ። ኤምፒ ኣብ መእተዊ ናይ ቀዳማይ ማዕጾ ኮይኑ ድሕሪ ምምዕዳው ከኣ፣ መኪና ብሰላም መንገዳ ቀጸለት። ቤት ገርግሽ ኣቢልና ብመንገዲ ባጽዕ ሒዝና፣ ልክዕ ሰዓት 11:30 ጋሕቴላይ ኣተና። ንዝተወሰነ ሰዓታት ምስ ጸናሕና ኸኣ፣ ጋሕቴላይ ሓሊፍና ንሸነኽ የማን ተጠዊና፣ ኣብ ማይ ኣጣል ምስ በጻሕና መራሕ መኪና ደው በለ። ቅድሜና ዝተበገሳ ዓበይቲ ኣውቶቡስ፣ ሚኒባሳት፣ ንብረት ዝጸዓና ዓበይቲ መካይን ብተርታ ተሰሪዐን ጠጠው ኢለን ነቲ ጽርግያ መልኦኦ። ቆልዓ፣ ሰበይቲ፣ ኣቦታት፣ መንእሰያት ወሪዶም ኣብ ደረት ጽርግያ ኮፍ ኢሎም፣ ገለ ኣብ መኪና ከይወረዱ ኸኣ ይረኣዩ ነበሩ። ክልተ ኣባላት ሓይልታት ምክልኻል ናብተን ኣውቶቡሳት ክዞሩ ብማዕዶ ምስ ረኣኹ፣ ሃመይን ቀልበይን ክቆጻጸር ኣይከኣልኩን። ሕጂ ተረኸብኩ በልኩ ብልበይ። ኣብ ቅድመይ ኮፍ ኢሉ ንዝነበረ መንእሰይ ኢደይ ሰዲደ ብምድሃይ ከኣ፣ ሓውሲ ስንባደ ገይረዮ ሰላምታ ከይሃብኩ፣ "ስማዕ እንዶ ዝሓወይ፣ ኣብዚ መንቀሳቐሲ ይሓቱ ድዮም?" "ኖ፣ ላላ።" "እሞ እንተ ደኣ እዮም ነዚ ሰብ ጓለይ ግትር ኣቢሎሞ?" ኩነታተይ፣ ፍርሀይ ኣብ ገጸይ ከንብቦ ስለ ዝተሸገረ ኸኣ፣ "ስምዕኒ እንዶ፣ ዋላ እንተሓተቱ ኸኣ ንኸምዚ ኸማና እምበር ንዓኽን ደኣ" በለ ሓውሲ ኣጆኽ ዘስምዕ ፍሽኽታ ሰኒዑ። "እሞ ደኣ ናይ ደሓን ዶ ትብሎም ኢኻ?" "ንዕባ፣ ፈለማኪ ዲኺ ናብዚ ከባቢ ትመጽእ ዘለኺ? ደሓር ከኣ ንደቂ ኣንስትዮ ገለ ከምዚ ዘይርዱእ ሰባት እንተዘይኮይኖም ሸለል እዮም ዝብልወን። ንዝኾነ ኢልኪ ግን መንቀሳቐሲ ኣይተማላእክን ማለትኪ ድዩ?" "ኣይተማላእኩን።" "እዋ፣ ኢዳ እሞ ጽቡቕ ኣሎ ሕማቕ ኣሎስ?" ዘረብኡ ኣይወዳእክዎን። መንቀሳቐሲ የብለይን፣ እግረይ መንቀሳቐሲ ክብሎ ሓሲበ። ግን ከኣ ተማቲኤ ትም በልኩ። መንቀሳቐሲ የብለይን። ግብረ መልሲ ከይሃበ ክሳዱ ጓዕጺጹ ናብ ጸጋማይ ወገን ቤትሮ ምምልካት ጀመረ። እታ ልዕሊ 55 ሰባት ጽዒና ዝነበረት ኣውቶቡስ ዝኾነ ይኹን ሰብ ከይወርድ መራሕ መኪና ትእዛዝ ከም ዝተዋህቦ ምስ ሓበረ፣ ኩላ ኣብታ ኣውቶቡስ ዝነበረ ሰብ ቲሒም ቲሒም ክትብል ጀመረት። ብእዋኑ ቅድሚ ጸሓይና ከይንኣቱ ሰንፈላል ክገብሩና በሉ ሓደ ዕድመ ድፍእ ዘበሉ ነታ ኣብ የማናይ ሸነኽ ማዕጾ ናይ ኣውቲስታ ኮፍ ኢላ እናበኸየ ምእባድ ዝኣበያ መንእሰይ እናጠመቱ። ኣነ እውን መዓስ ኣውቶቡስ ትብገስ? መዓስ ኮን መንቀሳቐሲ ይሓቱኒ? መዓስ ኮን መንቀሳቐሲ ከም ዘይብለይ ፈሊጦም ይሕዙኒ እናበልኩ ሓሳባት ከውርድን ከደይብን ሃመይን ቀልበይን ምሳይ ኣይነበረን። መካይን እረም ኢለን ጽርግያ መልኦ። ኣብ ጸጋማይ ወገን ብግቡእ ቦትአን ሒዘን ዘይተጸግዓ ሓንቲ ዓባይ ናይ ጽዕነት መኪና በጣሕን ሓንቲ ንእሽቶይ ፒክኣፕ መኪናን ጎኒ ጎኒ ተመዓዳድየን ጠጠው ኢለን ነቲ ንዝሓልፋ መካይን ክኸትራ ዝደልያ ክመስላ፣ ኣብ ደረትቲ መኪና ኸኣ መንእሰያት ጥራይ ዝተኣከቡ ንበይኖም ብሓለዋ ኣባላት ሃገራዊ ኣገልግሎት ተማእኪሎም ብማዕዶ ተዓዘብኩ። ድሒረ ስለ ዘስተብሃልኩ ኩላ ነብሰይ ረሃጽ ጠፍኣኒ። ንኹላ ብየማና ጸጋማ ናይቲ ቦታ ኣብ ናይ በይኑ ሓሳብ ዝረኣዮ ህዝቢ ትርኢ። ምስቲ ዝነበረት ልበይ ካብ ንቡር ክትሃርም ጀመረት። ኣርባዕተ ኣባላት ሓይልታት ምክልኻል ማለት MP ነፍሲ ወከፍ ኣውቶቡስ ኣትዮም መንእሰያት ጥራይ ፈልዮም ናብታ ኣብ ጸጋማይ ሸነኽ ወገን ዝነበራ በጣሕን ፒክኣፕ መኪናን የጸግዕዎም ነበሩ። ብቤትሮ ናይ ኣውቶቡስ ምስ ተዓዘብኩ ናይ ፍርደይ መዓልቲ በልኩ። ተርታና ኣኺሉ ተመራሪሖም ከኣ ናብታ ዝነበርናያ ኣውቶቡስ ብቐዳማይ ሸነኽ ማዕጾ ናይ ኣውቲስታን ብዳሕረዋይ ማዕጾ ክልተ ብኽልተ ኮይኖም ኣተዉ። ኣብ ቀዳማይ ሸነኽ ናይ ኣውቲስታ ኮፍ ኢለ ስለ ዝነበርኩ ንኣብ ከባቢየይ ዝነበሩ ደቂ ተባዕትዮ ሓቲቱ ሓሊፉ ንኸደ። እዋይ ተመስገን ኢለ ነዊሕ ኣስተንፈስኩ። ኣብታ ኣውቶቡስ ዝነበሩ መንእሰያት መንቀሳቐሲ ይሃልዎም ኣይሃልዎም ብዘየገድስ ከኣ ክወርዱ ትእዛዝ ገበሩሎም። ሓደ ካብቶም ብጸጋማይ ወገን ዝኣተዉ MP ናባይ ገጹ ብምቕራብ መንቀሳቐሲ በለኒ። የብለይን። መንቀሳቐሲ ወረቐት እየ ዝብለኪ ዘለኹ። የብለይን። ተመሻኺነ መለስኩሉ። ሓውሲ መግናሕቲ ገይሩ ኸኣ ሕለፊ፣ ሕለፊ ንዕውረድ፣ ሕለፊ፣ ሕለፊ በለኒ። ምስቶም ውረዱ ዝተባሃሉ መማጽእተይ ከኣ ተመራሪሕና ናብተን ኣብ ጸጋማይ ሸነኽ ደረት ጽርግያ ዝነበራ በጣሕን ፒክኣፕን ዝነበሩ መንእሰያት ተጸጋዕኩ።